ክሳዕ ሕጂ እግዚኣብሔር ኣቦ ብሰላም ስለ ዘምጻእካና ነመስግነካ ኣለና። ክሳዕ ሕጂ ብጸጋ፣ ብሓይሊ፣ ብበረኸት እግዚኣብሔር ኣቦ ሓፍ ኣቢልካ ክሳዕ ሕጂ ትሕዘና ስለ ዘለኻ ነመስግነካ ኣለና። ሃሌሉያ። እግዚኣብሔር ኣቦ ጸሎትና፣ መዝሙርና፣ ስብከትና ኩሉ ናብ ዝፋንካ ክቐርብ እግዚኣብሔር ኣቦ ንጽሊ ኣለና። ንዝተረፈ ዘሎ ግዜታትና እውን እግዚኣብሔር ኣቦ ንስኻ ክትቆጻጸሮ። ሃሌሉያ። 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 ክበር እግዚኣብሔር ኣቦ ተመስገን። ስለ ኩሉ ነገራት እግዚኣብሔር ኣቦ ተመስገን። ሃሌሉያ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ፣ ኣይጉደልካ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ፣ ኣይጉደልካ። ዝፋንካ ይብጻሓለይ ምስጋናይ፣ ዝፋንካ ይብጻሓለይ፣ ዝፋንካ ይምላኣለይ ኣምልኾይ፣ ዝፋንካ ይምላኣለይ። ዝፋንካ ይብጻሓለይ ምስጋናይ፣ ዝፋንካ ይምላኣለይ፣ ዝፋንካ ይምላኣለይ፣ ዝፋንካ ይምላኣለይ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ፣ ኣይጉደልካ። ስለቲ ጽቡቕ ተግባራትካ ኣይጉደልካ ምስጋናይ፣ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ፣ ኣይጉደልካ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። ጸጋኻ እዩ በዚሑለይ፣ ጸጋኻ፣ ምሕረትካ እዩ በዚሑለይ፣ ምሕረትካ፣ ደው ኢለ ክመላለስ ክሳዕ እዛ ግዜ እዚኣ፣ ብህይወት ዘመላልሰኒ ደገፍካ። ስምካ፣ ስምካ፣ ስምካ እዩ ንዓይ ትምክሕተይ። ስምካ፣ ስምካ ንዓይ ኣዝዩ ዝጸንዐ ግንበይ። ስምካ፣ ስምካ፣ ስምካ እዩ ንዓይ ዓወተይ። ስምካ፣ ስምካ ንዓይ ንጸላኢ ዘግሳለይ። ስምካ እዩ ንዓይ ትምክሕተይ፣ ስምካ ጽኑዕ ግንበይ፣ ስምካ እዩ ንዓይ ዓወተይ፣ ብስምካ ገዝኦም ጸላእተይ። ስምካ እዩ ንዓይ ትምክሕተይ፣ ስምካ እዩ ጽኑዕ ግንበይ፣ ስምካ እዩ ንዓይ ዓወተይ፣ ብስምካ ገዝኦም ጸላእተይ። ስምካ እዩ ንዓይ ትምክሕተይ፣ ስምካ እዩ ጽኑዕ ክምበይ፣ ስምካዩ ንዓይ ዓወተይ፣ ብስምካ ገዝኦም ጸላእተይ። ስለቲ ጽቡቕ ግብርታትካ ኣይግደልካ ምስጋናይ፣ ኣይግደልካ። ስለቲ ሰናይ ተግባራትካ ኣይግደልካ ኣምልኾይ፣ ኣይግደልካ። ስለቲ ሰናይ ተግባራትካ ኣይግደልካ ምስጋናይ፣ ኣይግደልካ። ስለቲ ሰናይ ተግባራትካ ኣይግደልካ ኣምልኾይ፣ ኣይግደልካ። ዝፋንካ ይብጻሓለይ ምስጋናይ፣ ዝፋንካ ይብጻሓለይ፣ ዝፋንካ ይምላኣለይ ኣምልኾይ፣ ዝፋንካ ይምላኣለይ። ዝፋንካ ይብጻሓለይ ምስጋናይ፣ ዝፋንካ ይብጻሓለይ፣ ዝፋንካ ይምላኣለይ ኣምልኾይ፣ ዝፋንካ ይምላኣለይ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ወሸለ ኣብ ቅድሜኻ ብቑዕ ተኾይንለይ፣ ወሸለ ኣብ ቅድሜኻ እንተተፈትዩለይ፣ ወሸለ ኣብ ቅድሜኻ ብቑዕ እንተኾይንለይ፣ ወሸለ ኣብ ቅድሜኻ እንተተፈትዩለይ። ስለቲ ጽቡቕ ግብርታትካ ኣይግደልካ ምስጋናይ፣ ኣይግደልካ። ስለቲ ሰናይ ተግባራትካ ኣይግደልካ ኣምልኾይ፣ ኣይግደልካ። ስለቲ ጽቡቕ ግብርታትካ ኣይግደልካ ምስጋናይ፣ ኣይግደልካ። ስለቲ ሰናይ ተግባራትካ ኣይግደልካ ኣምልኾይ፣ ኣይግደልካ። ዝፋንካ ይብጻሓለይ ምስጋናይ፣ ዝፋንካ ይብጻሓለይ፣ ዝፋንካ ይምላኣለይ ኣምልኾይ፣ ዝፋንካ ይምላኣለይ። ዝፋንካ ይብጻሓለይ ምስጋናይ፣ ዝፋንካ ይብጻሓለይ፣ ዝፋንካ ይምላኣለይ ኣምልኾይ፣ ዝፋንካ ይምላኣለይ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ወሸለ ኣብ ክንደይ ጥዑም ስም። የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ዘላለም ስሙ ይውድሱ። ጸጋኻ እዩ በዚሑለይ፣ ጸጋኻ፣ ምሕረትካ እዩ በዚሑለይ፣ ምሕረትካ። ደው ኢለ ክመላለስ ሳዕ እዛ ግዜ እዚኣ፣ ብህይወት ዘመላልሰኒ ደገፍካ። ስምካ፣ ስምካ፣ ስምካ እዩ ንዓይ ትምክሕተይ። ስምካ፣ ስምካ ንዓይ ኣዝዩ ዝጸንዕ ግንበይ። ስምካ፣ ስምካ፣ ስምካ እዩ ንዓይ ዓወተይ። ስምካ፣ ስምካ ንዓይ ንጸላኢ ዘግዝኣለይ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ዘላለም ስሙ ይውድሱ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ዘላለም ስሙ ይውድሱ። ጸጋኻ እዩ በዚሑለይ፣ ጸጋኻ፣ ምሕረትካ እዩ በዚሑለይ፣ ምሕረትካ። ደው ኢለ ክመላለስ ክሳዕ እዛ ግዜ እዚኣ፣ ብህይወት ዘመላልሰኒ ደገፍካ። ስምካ፣ ስምካ፣ ስምካ እዩ ንዓይ ትምክሕተይ። ስምካ፣ ስምካ ንዓይ ኣዝዩ ዝጸንዐ ግንበይ። ስምካ፣ ስምካ፣ ስምካ እዩ ንዓይ ዓወተይ። ስምካ፣ ስምካ ንዓይ ንጸላኢ ዘግዝኣለይ። ስምካ እዩ ንዓይ ትምክሕተይ፣ ስምካ እዩ ጽኑዕ ግንበይ፣ ስምካ እዩ ንዓይ ዓወተይ፣ ብስምካ ገዝኦም ጸላእተይ። ስምካ እዩ ንዓይ ትምክሕተይ፣ ስምካ እዩ ጽኑዕ ግንበይ፣ ስምካ እዩ ንዓይ ዓወተይ፣ ብስምካ ገዝኦም ጸላእተይ። ስምካ እዩ ንዓይ ትምክሕተይ፣ ስምካ እዩ ጽኑዕ ግንበይ፣ ስምካ እዩ ንዓይ ዓወተይ፣ ብስምካ ገዝኦም ጸላእተይ። ስምካ እዩ ንዓይ ትምክሕተይ፣ ስምካ እዩ ጽኑዕ ግንበይ፣ ስምካ እዩ ንዓይ ዓወተይ። ኣቦናተይ፣ ተመስገን ወኣምላኸይ፣ ተመስገን ወየሱሰይ፣ ተባረኽ ኣቦናተይ፣ ልዕል በል ወኣምላኸይ። ዝገበርካለይ ምሕረት ክንደይ ኢለ ክጽብጽቦ፣ ክንደይ ኢለ ከውርዮ። ዘሳፈርካኒ ጸልማት፣ ዝሃብካኒ በረኸት፣ ክንደይ ኢለ ክጽብጽቦ፣ ክንደይ ኢለ ከውርዮ። ብዙሕ እዩ ልዕሊ ዓቕመይ። ተመስገን ኣቦናተይ፣ ተመስገን ወኣምላኸይ፣ ተመስገን ወየሱሰይ፣ ተባረኽ ወኣቦናተይ፣ ልዕል በል ወኣምላኸይ። እልል በል ተመስገን። ብሓጎስ ተደሪኸ ዘምር። ተባረኽ ልዕል በል ተመስገን። ብሓጎስ ተደሪኸ ዘምር። ብሓጎስ እግዝኣካ የምልኸካ። ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ብሓጎስ እግዝኣካ የምልኸካ። ኣምላኸይ፣ ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ብሓጎስ እግዝኣካ እምልኸካ። ጎይታዬ ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ዝገበርካለይ ሰናይ፣ ዝገበርካለይ ምሕረት፣ ክንደይ ክጽብጽቦ፣ ክንደይ ከውርዮ። ዘሳገርካኒ ጸልማት፣ ዝሃብካኒ በረኸት፣ ክንደይ ክጽብጽቦ፣ ክንደይ ከውርዮ። ብዙሕ እዩ ልዕሊ ዓቕመይ። ተመስገን ኣቦ ናተይ፣ ተመስገን ኦ ኣምላኸይ፣ ተመስገን ኦ የሱሰይ። ተባረኽ ኣቦ ናተይ፣ ልዕል በል ኦ ኣምላኸይ። ክብሪ ንጎይታ። ሃሌሉያ። ስም እግዚኣብሔር ዝተመስገነ ይኹን። እግዚኣብሔር ይመስገን። ኩልኹም ቅዱሳን እግዚኣብሔር ይባርኽኩም። ሎሚ ዘገልግላና ደቅና ድማ ብጎይታ ኣዚና ንባርኸን። ክብሪ ንኣምላኽ ይኹን። መመሊሱ እግዚኣብሔር ጸጋ ኣብዝሓለን። ነዚ ኣገልግሎት እዚ፣ ነዚ ዝጀመርኦ እናዕበየኦን እናሰሰንኦን እግዚኣብሔር እናተጠቐመለን ክኸይድ ኩሉ ግዜ ኣብ ጸሎትና ክንዝክረን ይግባእ። ክብሪ ንኣምላኽ ይኹን። እዚ መዓልቲ እዚ እግዚኣብሔር ወሲኹ፣ ኣብ ዕድሜና ወሲኹ፣ ንኡ ከነኽብሮ፣ ካብኡ ድማ ቃል ክንቅበል እግዚኣብሔር እዚ ዕድል እዚ ስለ ዝሃበና ንቅዱስ ስሙ ንባርኾ። ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና እሞ ድሕሪኡ ኣብ ቃል እግዚኣብሔር ኣምላኽ ክንከይድ ኢና። እግዚኣብሔር ኣምላኽና፣ በዛ ምሸት እዚኣ ነኽብረካ፣ ንስምካ ልዕል ነብሎ ኣለና። ንስኻ ዓብዪ ኣምላኽ ኢኻ። ከምቲ ዘማራይ ዳዊት ዝበሎ፣ ኣብ ልሙዕ ሸኻ ይመርሓኒ፣ ኣብ ዝዓርፈሉ ማይ ይመርሓኒ ተባሂሉ ከም ዘሎ፣ ኣብ ልሙዕ ሸኻ ከተውዕለና፣ ኣብቲ ህይወት ዝኾነ ማይ እንረኽበሉ ቦታ መሪሕካ ከተብጽሓና ስለ ዝፈቐድካ፣ እግዚኣብሔር ኣምላኽና ክብሪ ንበካ ኣሎና። ኦ ጎይታ፣ ሕጂ እውን እዛ መዓልቲ እዚኣ ነቲ ብስምካ ዝጸዋዕካዮ ህዝብኻ፣ እንሆ ብቓልካ ጌርካ ክትዛረብ፣ ነፍሲ ወከፍና ድምጽኻ ክተስምዓና። እግዚኣብሔር ኣምላኽና፣ ንስኻ እንተተዛረብካ ኢና ንልወጥ። ንስኻ እንተተዛረብካ ንሰምዕ ኢና፣ ቃልካ ከምኡ ይብል እዩ። ኣንበሳ ጓዚሙ ዘይፈርህ፣ እግዚኣብሔር ተዛሪቡ ኸኣ ዘይሰምዕ ዘይንበ የለን ይብል እዩ እሞ፣ እግዚኣብሔር ንስኻ ተዛረበና። እዛ ግዜ እዚኣ እግዚኣብሔር ኩሉ ኣፍ ጸጥ ክብል፣ ንስኻ ግና እግዚኣብሔር ክትዛረብ፣ መንፈስካ ክትበጽሓና ብስም ኢየሱስ ክርስቶስ ንጸሊ። ጎይታ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ንስምካ ኣዚና ንባርኾ። ብሩኽ ኢኻ እግዚኣብሔር፣ ዓብዪ ኢኻ። ነምልኸካን ንሰግደልካን ንውድሰካን ኣለና ጎይታ። ተባረኽ። ኩሉ ክብሪ ንስምካ ብሽም የሱስ። ኣሜን። ክብሪ ንእግዚኣብሔር ይኹን። እግዚኣብሔር ዕድል ሂቡና ኣብ ቤቱ ተረኺብና ኣለና። ገሌና ድማ ብመስመር ንከታተል ኣለና። እግዚኣብሔር ይመስገን። ቃል እግዚኣብሔር ምስማዕ፣ ኣብ ቤት እግዚኣብሔር ምርካብ ካብኡ ዝዓቢ ዕድሎት የለን። ዓቢ ዕጫ እዩ በጺሑና ዘሎ። ድምፂ እግዚኣብሔር ምስማዕ፣ ቃል እግዚኣብሔር ምስማዕ ኩሉ ዝረኽቦ ነገር ኣይኮነን። ስለዚ እግዚኣብሔር ስለ ዝዓደለና ስሙ ክንባርኾ ይግባእ። ክብሪ ንኣምላኽ ይኹን። ተኸታታሊ ትምህርትና ክንቅጽል ኢና። ብዛዕባ ወደ መዝሙር ኢና ንመሃር ዘለና። ኣብቲ በጺሕናዮ ዘለና፣ ኣብቲ ናይ ወደ መዝሙር ብኺዳን ተወፍዩ ኣብ ቤት ኣምላኽ ክመላለስ ከሎ ዝገብሮ ነገራት እንታይ ከም ዝኾነ ኢና ንርኢ ዘለና። ክሳዕ ሕጂ ሓደ ትሽዓተ ዝኾኑ ነጥብታት ርኢና ኣሎና። እቶም ንወደ መዝሙር፣ ንኣማኒ፣ ንሰዓቢ ክርስቶስ ዝተዋህቡ ትእዛዛት ሓድሕድ ኢና ንርኢ ዘለና። ስለዚ ትእዛዝ ክፍጽም ወደ መዝሙር ብኺዳን ተወፍዩ ኣማኒ ምስ ኮነ፣ ወደ መዝሙር ማለት ሰዓቢ ክርስቶስ ምስ ኮነ፣ ወደ መዝሙር ማለት ተመሃራይ ናይ ክርስቶስ ምስ ኮነ፣ ኣሰር ጎይታ ክስዕብ ምስ ጀመረ፣ ተወፍዩ ዝገብሮም ነገራት ብትእዛዝ ዘለዉ፣ ተኣዚዝዎም ዘሎ ነገራት ክገብሮም፣ ብኺዳን ተወፍዩ ክገብሮም ዘለዎም ነገራት ሓደ ብሓደ ኢና ክንርኢ ቀኒና። ክሳብ ሕጂ ርኢናዮም ዘለና ትሽዓተ ነጥብታት ርኢና። ሓደ፣ ንሓድሕድኩም ተፋቐሩ። እቶም ንሓድሕድኩም ዝብሉ ትእዛዛት 21 ዝኾኑ በብሓደ ኢና ንሪኦም ዘለና። ወደ መዝሙር ከኣ ተወፍዩ ክገብሮም ዘለዎም ነገራት እዮም። ስለዚ ንሓድሕድኩም ተፋቐሩ ኢሉ ጎይታ። ካልኣይ ከኣ ጾር ሓድሕድኩም ጽሩ ኢሉና። ንሓድሕድኩም ጸልዩ። ንሓድሕድኩም ሓጢኣትኩም ተኣመኑ። ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ኢሉና። ንሓድሕድኩም ተሃናነጹ ኢሉና። ንሓድሕድኩም ተመዓዓዱ። ንሓድሕድኩም ሰላም ተበሃሃሉ። ንሓድሕድኩም ተጸናንዑ። ንሓድሕድኩም ኣገልግሉ ዝብሉ እዞም ነጥብታት እዚኣቶም ኢና ርኢና። ወደ መዝሙር ኣብ ቤት ኣምላኽ ክነብር ከሎ ብፍቕሪ ክመላለስ፣ ጾር ኣሕዋቱ ክጸውር፣ ምእንቲ ኣሕዋቱ ክጽሊ፣ ጸሎት ኣሕዋቱ ከኣ ክቕበል፣ ምስ ዝብድል፣ ምስ ዝወድቕ ከኣ ሓጢኣቱ ክሓብእ ዘይኮነስ ንስሓ ክሓትት፣ ይቕሬታ ክሓትት ከም ዘለዎ፣ ንሓድሕድኩም ሓጢኣትኩም ተኣመኑ ዝበሎ፣ ንሓድሕድኩም ተሃናነጹ ዝበሎ፣ ወደ መዝሙር ሃናጺ እምበር መፍረሲ ከም ዘይኮነ፣ ብዝኾነ ይኹን መገዲ ስነ ኣሕዋትና እናሃንጽ ሰባት ክንከውን ከም ዝግብኣና ከም ሰዓብቲ ክርስቶስ ርኢና። ንሓድሕድኩም ተመዓዓዱ ዝብል ንሓድሕድና ምምዕዓድ ክኾነልና ከም ዝግባእ፣ ወደ መዝሙር ንሓዉ ዝምዕድ፣ ንሓዉ ዝግስጽ፣ ንሓዉ ዘጸናንዕ ምዃኑ ርኢና። ንሓድሕድኩም ተጸናንዑ ኢሉ ብዛዕባ ምጽንናዕ ጸቢቕና ተዛሪብና። ንሓድሕድኩም ኣገልግሉ ዝብል ኣብኡ በጺሕና ኢና ኣብ መንጎ ደው ኢልና ብዛዕባኡ እውን ተዘራሪብና ኣለና። ኣገልጋሊ ዘይኮነ ኣማኒ የለን ኢልና ደምዲምናዮ። ኩሉ ጽውዕ እግዚኣብሔር ዝጸውዖ ሰዓቢ ክርስቶስ ዝኾነ ኣገልጋሊ እዩ። ንተወሰኑ ሰባት ዝተዋህበ ከም ዘይኮነ፣ ኣብቲ ህያባት ጎይታ ክህብ ከሎ ንነፍሲ ወከፍ ሰብ ብመስፈር ክርስቶስ ለኪዑ ጸጋ ከም ዝሃበ፣ ኣብታ ማሕበር ጸጋ ከም ዝፈሰሰ፣ ኣብ ጴጥሮስ ጸጋ ከም ዘፍሰሰ ነጊሩና ኣሎ። በብዓይነቱ ዝኾነ ጸጋ፣ በበይኑ ዝኾነ ፍሉይ ዝኾነ ጸጋ እግዚኣብሔር ከም ዘፍሰሰ ኣብ ኤፌሶን 4:7 ኸኣ ብመስፈር ክርስቶስ ንነፍሲ ወከፍ ኢሉ ኣሎ። እቲ ንነፍሲ ወከፍ ዝብል ቃል ርኢናዮ ኣለና። ንሓደ ሰብ ከይጎሰየ፣ ንነፍሲ ወከፍ ዩኒቨርሳል፣ ንኹሉ፣ ንድኹም፣ ንብርቱዕ፣ ንኣንስታይ፣ ተባዕታይ፣ ንኹሉ፣ ንኣረጊት፣ ንሽማግለ፣ ንዓብዪ፣ ንመንእሰይ፣ እግዚኣብሔር ኣብ ማሕበር ንዘለዎ ሰዓብቱ ከገልግልሉ ኢሉ ዝህቦም ጸጋ ከም ዘሎ ኢና ርኢና። እግዚኣብሔር ጸጋ ሂብና ከየገልገልና እንተተሪፍና፣ እታ ናህና እጃም ሃጓፍ ኮይና እያ ትተርፍ እምበር ካልእ ኣይምላእን። ጎይታ ክመጽእ ከሎ ኸኣ እታ ሃጓፍ ምስ ረኣናያ ክንጉሂ ምዃንና፣ ብምጽኣቱ ክንሓፍር ከም ዝኾንና ርኢና። ጎይታ ብምስላ መኽሊት ሂቡ ከም ዝኸደ ተመሊሱ ክጸባጸብ ከሎ፣ እቶም መኽሊቶም ዝነገዱ ብሩኻት ተባሂሎም ክጽውዑ፣ ብጹኣን ተባሂሎም ክጽውዑ ከሎ፣ መኽሊቱ ሓቢኡ ዝጸንሐ ግን ኣንታ ሃካይ ባርያ ተባሂሉ እዩ ተጸዊዑ። ስለዚ ጎይታ ዝሃበና ጸጋ ኣብዛ ምድሪ እዚኣ ከለና ኣብ ቤት ኣምላኽ ኣብ ማእከል ኣሕዋት እናተመላለስና ከም ደቂ መዛሙርቲ ነቲ እተዋህበና ጸጋ ክንጥቀመሉ ከም ዝግብኣና ኢና ተዘራሪብና ተፈላሊና። ሎሚ ድማ ንሓድሕድኩም ኣስተምህሩ ዝብል ኣብ ቆሎሴን ኣብ ኤፌሶንን ዘሎ ክንሪኦ ኢና። ኣብ ኤፌሶን 5 ካብ ጥቕሲ 18 ጀሚሩ ከምዚ ይብለና፣ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ብምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉ እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም ይብለና። ኣብዚ ቃል እዚ ዝነግረና ኩላህና ኣመንቲ ዝኾንና ብመንፈስ ተመሊእና ከነገልግል ከም እንኽእል እዩ ዝነግረና ዘሎ። ብመንፈስ እናተደረኽና፣ ብመንፈስ ተጸይርና ቃል እግዚኣብሔር ክንነግር፣ ብመንፈስ ተጸይርና ክንምህር፣ ብመንፈስ እናተደረኽና ክንዘራረብ ንሓድሕድና፣ ብመንፈስ እናተደረኽና ክንዝምር፣ ብመንፈስ እናተደረኽና ክንቃነ፣ ብምሉእ ልብና ንጎይታ ክንቃነየሉ፣ ክንደርሰሉ ከም ዝግባእ ዝዛረብ እዩ ማለት እዩ። ካብ ኣምላኽ ተማሂርካ ኢኻ ንኻልኦት እትምህር። ነቲ ካብ ኣምላኽ እተምሃርካዮ ኣብ ልብኻ እተቐመጠ ብርሃን ቃሉ ብመንፈስ ቅዱስ እናተደገፍካ ወይ ብመንፈስ ቅዱስ እናተደረኽካ ንኻልኦት ምምሃር እዩ ዘመልክት ዘሎ። ቅርብ ኢልና ክንሪኦ ኢና። እቲ ቃል ኣብዚ ተጻሒፉ ዘሎ በቲ መስርዕ ኣቀማምጥኡ ኣብቲ በኹሪ ጽሑፍ ክንሪኦ ከለና፣ እቲ ቅድም ክኸውን ዝግባእ ድሕሪት፣ እቲ ድሕሪት ክኸውን ዝግባእ ቅድሚት ኮይኑ እዩ ዘሎ። ኣብዚ ናይ ትግርኛ ክንሪኦ ከለና፣ ብርግጽ ኣምላኽ ንህዝቡ ቃሉ ክምህሩ ብፍሉይ ጸጋ ዘልዕሎም ሰባት ከም ዘለዉ ቃል እግዚኣብሔር ይነግረና እዩ። እግዚኣብሔር ሃዋርያት የልዕል፣ ነቢያት የልዕል፣ ወንጌላውያን የልዕል፣ ጓሶት የልዕል፣ መምሃራን የልዕል፣ ዝተፈላለየ ፍሉይ ጸጋ ብምሃብ ኣብ ማሕበር ኣምላኽ ክጓስዩ ዝሸሞም ከም ዘለዉ ይነግረና። ፍሉይ ጸጋ። ብተወሳኺ ኸኣ ንነፍሲ ወከፍ ኣማኒ ድማ ንብጻዩ ምእንቲ ከገልግል፣ ንብጻዩ ምእንቲ ክምዕድ፣ ንብጻዩ ነቲ ኣብ ጎኑ ዘሎ ምእንቲ ክምህር እግዚኣብሔር ጸጋ ሂቡ ኣሎ ንነፍሲ ወከፍ። እዚ ሕጂ ኣብ ኤፌሶን ተጻሒፉ ዘሎ ቃል ዝርገት ኣለዎ እሞ፣ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቓኔኹምሉን እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኩም ኢልዎ ዘሎ ቅርብ ኢልና ክንሪኦ ከለና፣ እቲ ቅደም ተኸተል ኣብዚ ቃል እዚ ተጻሒፉ ዘሎ ቅድሚ ምዝርራብ፣ ቅድሚ ምዝማር፣ ቅድሚ ምድራስ፣ ቅድሚ ምቕናይ ብመንፈስ ቅዱስ ምምላእ ከም ዘሎ እዩ ዝዛረብ ዘሎ። ከምቲ ወይኒ ምስ ተሰትየ፣ እቲ ወይኒ ነቲ ሰብ እናደረኾ፣ በቲ ወይኒ ተጸይሩ ዝኸይድ፣ እቲ ወይኒ ዝመልኮ፣ እቲ ወይኒ መሊኽዎ ድማ ከም ሰኽራም ኮይኑ ከም ዝኸይድ፣ ንኽልቲኡ እናመናጸረ እዩ ዝዛረብ ዘሎ። ልክዕ ከምቲ ወይኒ ንሰብ ዝመልኮ፣ ከምኡ ልክዕ ድማ ብወይኒ ዘይኮነስ ንስኻትኩም ግና ብመንፈስ ቅዱስ ተመለኹ። ብወይኒ ዘይኮነስ ብመንፈስ ቅዱስ ተመልኡ። ኣብ ጸጽባሕ መንፈስ ቅዱስ ኣባኹም ይሕደር እዩ ዝብል ዘሎ። ስለዚ ብመንፈስ ቅዱስ ምምላእ እቲ ቀዳማይ ክኸውን ከሎ፣ እቲ ንሓድሕድካ ምዝርራብ፣ እቲ ምዝማር፣ ምድራስ፣ ምቕናይ ከኣ ስዒቡ ዝመጽእ ነገር ከም ዝኾነ ነቕልበሉ። ስለዚ ብመንፈስ ቅዱስ እናተደረኽካ ወይ ብመንፈስ ቅዱስ ተጼርካ ወይ ብመንፈስ ቅዱስ ተመሊኽካ ወይ ብመንፈስ ቅዱስ እናተመራሕካ ምዝራብ፣ ብመንፈስ ቅዱስ ተጼርካ ነቲ ቃል ኣምላኽ ምምሕልላፍ፣ ምንጋር እዩ ዘመልክት ዘሎ። ስለዚ ንሕና ከም ሰዓብቲ ክርስቶስ፣ ከምዚ ኣብዚ ጠቒስዎ ዘሎ፣ ብመንፈስ ቅዱስ እናተመላእና ንሓድሕድና ክንመሃሃር ከም ዘለና ቃል እግዚኣብሔር ኣብዚ ይነግረና ኣሎ። ወደ መዝሙር ሰዓቢ ክርስቶስ ብኪዳናዊ ተወፋይነት ናይ ጎይታ ኮይኑ ደድሕሪ ጎይታ ክስዕብ ከሎ ብመንፈስ ቅዱስ እናተመልአ ነቶም ኣብ ጎኑ ዘለዉ እናመሃረ እዩ ዝመላለስ። ንሓድሕድኩም ተመሃሃሩ ኢሉና ዘሎ እቲ ቃል ትእዛዝ ክንፍጽሞ እንተኾይኑ፣ ብመንፈስ ቅዱስ እናተመላእና፣ እቲ ቃል ኣምላኽ ኣብ ውሽጥና ብኹሉ ጥበብ መሊኡ እናሓደረና ከም እነገልግል እዩ መጽሓፍ ቅዱስ ዝምህረና። ክብሪ ንስሙ ይኹን። ኣብነት ክኾነና ሓደ ሓደ ካብ መጽሓፍ ቅዱስ ክንርኢ፣ ብመንፈስ ቅዱስ ተጼሮም እቶም ቅዱሳን ከም ዘገልገሉ ቃል ኣምላኽ ይነግረና። ኣብ ግብረ ሃዋርያት ምዕራፍ 6 ካብ ጥቕሲ 8 ጀሚርና ስጋዕ ጥቕሲ 10 ከነንብቦ ከለና፣ እስጢፋኖስ ዝተባህለ ካብቶም ሸውዓተ ንምምቓል ምግቢ ተሓርዩ ሰባት ብመንፈስ ቅዱስ እናነደደ ቃል ኣምላኽ ከም ዝመሃረ ይነግረና። ኣብ ጥቕሲ 8፣ እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊበርጤኖን ካብ እትበሃል ቤት ጸሎትን፣ ካብ ቀሬኔዎንን፣ ካብ እስክንድርያን፣ ካብ ቂልቅያን፣ ካብ እስያን ግና ንእስጢፋኖስ ተንስእዎ፣ ይከራኸሩ ኸኣ ነበሩ። እዘን ዝጠቐስናየን ቤት ትምህርትታት ናይ ቴዎሎጂ ትምህርቲ ቤታት እየን። መጽሓፍ ቅዱስ ዝመሃሩሉ ዝነበሩ መምሃራን እዮም። ሊበርጤኖን ትበሃል ቤት ጸሎት ኣብ ግሪኽ፣ ኣብ ቄሬኔዎን ትበሃል ዩኒቨርሲቲ ኣብ ኣፍሪቃ፣ እስክንድርያ፣ ኣብ እስክንድርያ ዝነበረት ኣብ ግብጺ ዝነበረት ትምህርቲ ቤት ናይ መጽሓፍ ቅዱስ፣ ኣብ ቂልቅያ፣ እዚ ኸኣ ኣብ ንእሽቶ እስያ ዝነበራ፣ ካብዚ ኩሉ ተኣኪቦም ዝመጹ ኣብ ይሁዳ ዝነበሩ ሰባት ንእስጢፋኖስ ክምጉትዎ ኢሎም መጺኦም። ምሁራት እዮም፣ ዓበይቲ እዮም፣ ብዙሕ ዝፈልጡ እዮም። ንእስጢፋኖስ ከኣ ክዛረብዎን ክከራኸርዎን ከለዉ፣ እቲ ቃል ኣምላኽ ከም ዝነገረና ግና መንፈስ ቅዱስ መሊእዎ ነበረ ይብለና። ብቓል ኣምላኽ ተመሊኡ፣ ብመንፈስ ቅዱስ ተመሊኡ፣ ብመንፈስ ቅዱስ እናተደረኸ፣ ብመንፈስ ቅዱስ ተጸይሩ፣ ብመንፈስ ቅዱስ እናተመርሐ፣ ነቲ ቃል እግዚኣብሔር ይዛረቦ ከም ዝነበረ ኢና ንርኢ። ልክዕ ክዛረብ ከሎ ብጥቕሲ 10 ድማ ነቲ ዝዛረበሉ ዝነበረ ጥበብን መንፈስን ግና ክምጉትዎ ኣይተኻእሎምን፣ ክስዕርዎ ይከኣሉ። ብሓይሊ መንፈስ ቅዱስ የገልግል ከም ዝነበረ ኢና ንርኢ። ከምኡ እውን ኣብ ግብረ ሃዋርያት ምዕራፍ 11 ምስ ከድና፣ ብመንፈስ ቅዱስን ብጸጋን ተመሊኡ ቃል ዝምህር ዝነበረ በርናባስ ዝበሃል ሰብኣይ ኣብኡ ተጻሒፉልና ኣሎ። በርናባስ ናብ ኣንጾኪያ ተላኢኹ ምስ መጸ እንታይ ከም ዝኾነ እዩ ዝነግር። እዚ ወረ እዚ ኸኣ ብዛዕባኦም ኣብታ ኣብ የሩሳሌም ዘላ ማሕበር ተሰምዐ። ኣንጾኪያ ንወንጌል ክርስቶስ ከም ተቐበለት ማለት እዩ። ንባርናባስ ድማ ናብ ኣንጾኪያ ለኣኽዎ። ንሱ ምስ መጸ ጸጋ ኣምላኽ ርእዩ ተሓጐሰ። ንሱ ይብለና፣ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ። እንታይ ዝመልኦ? መንፈስ ቅዱስን ጸጋን ዝመልኦ። መንፈስ ቅዱስን እምነትን ዝመልኦ ሰብኣይ። ቅድሚ ምግልጋሉስ ብመንፈስ ቅዱስ ዝተመልአ ሰብኣይ እዩ። ቅድሚ ምምሃሩ፣ ቅድሚ ምምዓዱ፣ ቅድሚ ምምካሩ፣ ቅድሚ ዝኾነ ነገር ምግባሩስ ጸጋን እምነትን መሊእዎ ነይሩ በርናባስ። ደሓር እቲ ቃል ኣምላኽ ክነግረና ከሎ፣ በርናባስ ብመንፈስ ቅዱስ ዝተመልአ ሰብኣይ ስለ ዝነበረ፣ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸኣ ንጎይታ ተወሰኸ። ክመኽሮም ዝኸኣለ ብመንፈስ ቅዱስ እናነደደ እዩ። ብመንፈስ ቅዱስ ተጸይሩ፣ ብመንፈስ ቅዱስ ተመሪሑ፣ ጸጋ ተመሊኡ እዩ ዘገልግሎም ዝነበረ፣ ዝመሃሮም፣ ዝመኸሮም። በርናባስ ካብኡ ወጺኡ ንሳውል ክደልዮ ናብ ጠርሴስ ከደ እሞ፣ ምስ ረኸቦ ናብ ኣንጾኪያ ኣምጽኦ። ኮነ ኸኣ ኣብታ ማሕበር ዓመት ምሉእ ብሕብረት ነበሩ፣ ንብዙሕ ህዝቢ እውን መሃሩ። እቶም ደቂ መዛሙርቲ ኸኣ ቅድም ኣብ ኣንጾኪያ ክርስትያን ተሰምዩ ይብል። እቲ ሪቫይቫል ኣብ ኣንጾኪያ ዝነበረ ቅድሚ ሕጂ ተዛሪበሉ ኣለኹ፣ ኣይደግሞን እየ። እቲ ሕጂ ዘልዮ ዘለኹ ነጥቢ ግና ንሓድሕድኩም ተመሃሃሩ ኢሉና ኣሎ። ወደ መዝሙር ኣብ ማእከል ኣሕዋቱ ክነብር ከሎ ንክርስቶስ እናሰዓበ ነቶም ኣብ ጎኑ ዘለዉ ኣርኣያን መምህርን ኮይኑ ዝመላለስ እዩ። ይምህር እዩ። ወደ መዝሙር ወደ መዝሙር ይገብር እዩ። ወደ መዝሙር ዘይኮነ ግን ወደ መዝሙር ክገብር ኣይክእልን እዩ። ወደ መዝሙር ብመንፈስ ቅዱስን ብቓል ኣምላኽን ዝተመልአ እዩ። ከምቲ ብቓል ኣምላኽ ተመሊእዎ ዘሎ ብመንፈስ እናተደረኸ ኸኣ ኣርኣያን መምህርን ዝኸውን እዩ። ይምህር እዩ። ይምዕድ እዩ። ይመክር እዩ። ይነግር እዩ። ስቕ ኣይብልን እዩ። እቲ መንፈስ እናደረኾስ ይዛረብ እዩ። ከምዚ በርናባስ ብጸጋን ብእምነትን ተመሊኡ ነቶም ኣመንቲ ዝመኸሮም፣ ዝመሃሮም፣ ከምቲ እስጢፋኖስ ብጸጋ ተመሊኡ ነቶም ዘይኣመንቲ ዝመጎቶም፣ ዝተዛረቦም፣ ቃሉ ዝነገሮም፣ ብመንፈስ ቅዱስ እናተጾርካ፣ ብመንፈስ ቅዱስ እናነደድካ ቃል እግዚኣብሔር ምንጋር ኣሎ። ስለዚ ወደ መዝሙር ብመንፈስ ተመሊኡ ከምቲ ብወይኒ ዝምለኽ ሰብ፣ እቲ ወደ መዝሙር ከኣ ብመንፈስ ቅዱስ እዩ ዝምለኽ። ብመንፈስ ቅዱስ ተመሊኹ እዩ ዘገልግል። ብመንፈስ ቅዱስ ተመሊኹ እዩ ዘጸናንዕ። ብመንፈስ ቅዱስ ተጸይሩ እዩ ዝምህር። ልክዕ ከምዚ ጃልባ ክትከይድ ከላ ማዕበል ወይ ንፋስ ተሸኪምዋ ንሰሜን፣ ንደቡብ፣ ንምብራቕ፣ ንምዕራብ ዝወስዳ፣ ልክዕ ከምኡ ድማ ወደ መዝሙር ብመንፈስ ቅዱስ እናተመርሐ እዩ ዝዛረብ። ጎይታናን መድሓኒናን የሱስ ክርስቶስ ሓደ ግዜ ምስ ጾመ፣ ምስ ጸለየ፣ ናብ በረኻ ክፍተን ክኸይድ ከሎ መንፈስ ከኣ ጸይርዎ ከም ዝኸደ ይነግረና። መንፈስ ቅዱስ ይጾረካ እዩ፣ ይስከመካ እዩ፣ ኣብ ውሽጥኻ መሊኡ ይሓድር እዩ፣ ይምህረካ እዩ፣ ሓይሊ ይህበካ እዩ፣ ክትዛረብ ይገብረካ እዩ፣ ሓቂ ክትነግር ይገብረካ እዩ። ትዛረቦ ቃል ሓይሊ ዘለዎ ክኸውን ይገብር እዩ። ለውጢ ዘምጽእ ቃል ክትዛረብ ትኽእል፣ ብመንፈስ ቅዱስ እናተደረኽካ ትዛረቦ እዩ። መንፈስ ቅዱስ መሊእካ ትዝምሮ እዩ። ብመንፈስ ቅዱስ መሊእካ ትደርሶ እዩ። እቲ መንፈስ ቅዱስ ክመርሓካ ከሎ እዩ ፍረ ዘለዎ ነገር ክትገብር እትኽእል። ኣብ ቀዳማይ ቆሮንቶስ ከምኡ ይብለና፣ ምዕራፍ 12 ጥቕሲ 3 ክንዛረብ ከለና፣ ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል፣ ብመንፈስ ቅዱስ ተደሪኹ ዝዛረብ፣ ብመንፈስ ቅዱስ ተመሪሑ ዝዛረብ፣ ብመንፈስ ቅዱስ ተመሊኡ ዝዛረብ ኢየሱስ ርጉም እዩ ክብል ኣይኮነሉን እዩ። የሱስ ጎይታ እዩ ዝብል፣ የሱስ ብሩኽ እዩ ዝብል፣ የሱስ መድሓኒ እዩ ይብል፣ የሱስ ፈዋሲ እዩ ይብል፣ የሱስ ዘላለማዊ እዩ ይብል፣ የሱስ ኣምላኽ እዩ ይብል። መንፈስ ቅዱስ ተመሊኡ፣ መንፈስ ቅዱስ እናተደረኸ። ስለዚ ሓደ እኳ መንፈስ ኣምላኽ ዝዛረብ ክብል ከሎ መንፈስ እናደረኾ፣ እቲ መንፈስ ቅዱስ መሊእዎ ክዛረብ ከሎ እዩ ዝብል። የሱስ ርጉም እዩ ኣይብልን እዩ፣ ኣይኮነሉን እዩ። ድሓር ቀጺሉ ብመንፈስ ቅዱስ ተመሪሑ፣ እታ ተመሪሑ ትብል ሕጂ ተጼሩ፣ ተደሪኹ፣ ተመሪሑ ክዛረብ ከሎ ተመሪሑ እንተዘይኮይኑ ኸዓ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ የፍልጠኩም ኣለኹ ኢሉ ሃዋርያ ጳውሎስ። እቲ መንፈስ ቅዱስ ኣብ ውሽጥኻ እናመርሓካስ ናይ የሱስ ጉይትነት የፍልጠካ፣ ናይ የሱስ ጉይትነት ክትእውጅ ይገብረካ፣ የሱስ ጎይታ እዩ ክትብል ይገብረካ። ስለዚ ንሓድሕድኩም ተመሃሃሩ፣ ብመንፈስ እናተመላእኩም፣ ብመንፈስ እናነደድኩም፣ ብመንፈስ ቅዱስ ተጼርኩም ንሓድሕድኩም ምምህሃር ይኹነልኩም። ወደ መዝሙር ብኺዳናዊ ተወፋይነት ተወፊዩ ብመንፈስ ቅዱስ እናተመልአ እዩ ዝምህር፣ ዝምህር እዩ ወደ መዝሙር። ወደ መዝሙር ወደ መዝሙር ዝገብር እዩ። ኣብ ቆሎሴ ምዕራፍ 3 እንተኸድና ከምኡ ይብለና። ኣብ ቆሎሴ ምዕራፍ 3 ጥቕሲ 16 ከምዚ ይብል፣ ብመዝሙርን ውዳሴን ብመንፈሳዊ ቅኔን ንሓድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም ይብል። እዛ ቃል እዚኣ እውን ልክዕ ከምታ ኣብ ኤፌሶን 5ይ ምዕራፍ ብወይኒ ኣይትስከሩ፣ እንታይ ደኣ ብመንፈስ ቅዱስ ተመልኡ ዝበሎም፣ ልክዕ እዚኣ ኸዓ ከምኡ እያ። እቲ ቅድም ዝኸውን ብድሕሪት ገይሮም ኣለዉ፣ እቲ ድሕሪት ዝኸውን ብቕድም ገይሮም ኣለዉ። ቃል ክርስቶስ ብኹሉ ጥበብ መሊኡ ክሓድረካ እቲ ቅድም፣ ብጸጋ ኣምላኽ ክትምላእ እቲ ቅድም፣ ድሕሪኡ ኸዓ ብመዝሙርን ውዳሴን ብመንፈሳዊ ቅኔን ንሓድሕድካ ምምሃርን ንሓድሕድካ ምምዓድን ከም ዝኸውን እዩ ዝነግረና ዘሎ። ብቓል ኣምላኽ ክትምላእ፣ ብመንፈስ ቅዱስ ክትምላእ ግድን እዩ። እዚ ግዜ ይሓትት እዩ። ግዜ ይሓትት፣ ጸሎት ይሓትት፣ ቃል እግዚኣብሔር ምምርማር ይሓትት። ኣብ ዘዳግም ክዛረብ ከሎ ንስኻ ቅድም ነቲ ቃል ኣምላኽ ኣብ ልብኻ ኣቐምጦ፣ ኣብ ግንባርካ ጸሓፎ፣ ኣብ ጽላት፣ ኣብ ኣፍ ደገ ማዕጾኻ ጸሓፎ፣ ኣብ ልብኻ ኸዓ ኣቐምጦ ምስ በለ፣ ብኡ ምስ ተመላእካ ድሓር ከኣ ብኡ ተዘራረብ። ምስ ደቅኻ ተዛረብ። ክትከይድ ከለኻ ምስ ደቅኻ ተዛረብ። ኮፍ ክትብል ከለኻ ምስ ደቅኻ ተዛረብ። ኣብ ምድቃስካ ብኡ ተዛረብ ይብል። ክኡ እናተዛረብካ መሃሮም ንደቅኻ። ቅድም ግና ንስኻ ተመላእ እዩ። ቅድም ንቓለይ ኣብ ልብኻ ምልኣዮ። ቅድም መንፈሰይ ኣብ ውሽጥኻ ይኹን። ቅድም ጥበብ ናተይ ኣብ ውሽጥኻ ይኹን። ጥበብ ኣምላኽ ይምላእካ። ቅድም ድሕሪኡ ኸዓ መሃሮም። ስለዚ ብቓል ኣምላኽን ብመንፈስ ቅዱስን ተመሊኡ ወደ መዝሙር ንኻልኦት ዝምህር፣ ንኻልኦት ዝምዕድ ከም ዝኾነ ነቕልበሉ። ስለዚ እቲ ብመንፈስ ቅዱስ ምቅጻል ኣገዳሲ እዩ። ብመንፈስ ቅዱስ ምንዳድ ኣገዳሲ እዩ። እቲ ብመንፈስ ቅዱስ ምምላእ ኣገዳሲ እዩ። ሓይሊ መንፈስ ቅዱስ ህይወትካ ክወርሶስ ኣገዳሲ እዩ። ብዘይ መንፈስ ቅዱስ ዝኸውን ዘበለ ኩሉ ስርዓት ጥራይ እዩ ዝኸውን። ናይ ስጋ እዩ ዝኸውን። ፍሬኡ ሒደት እዩ። ኣዝዩ ኣዝዩ ሒደት። የኽስረካ እውን እዩ። ብመንፈስ እናተደረኸ ዘገልግል ኣይከስርን እዩ። ብመንፈስ ቅድም ዝምላእ፣ ብቓሉ ዝምላእ፣ ብጥበብ ኣምላኽ ዝምላእ ግና ኣይከስርን እዩ። ኣብ ሮሜ ምዕራፍ 12 ጥቕሲ 11 ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ እዩ። ብመንፈስ ተቓጸሉ ቅድም። ብመንፈስ ተቓጸሉ፣ ድሕሪኡ ንእግዚኣብሔር ኣገልግሉ። መንፈስ እናተቓጸልካ፣ መንፈስ እናነደድካ ንእግዚኣብሔር ምግልጋል ይከኣል እዩ። እዚ ወደ መዝሙር ቅድም ብመንፈስ ቅዱስ ክምላእ ይግብኦ። ስለዚ ንሓድሕድኩም ኣስተምህሩ ዝብል ትእዛዝ፣ ንወደ መዝሙር ንሰዓቢ ክርስቶስ ዝተዋህበ ታሽዓይ 10ይ ትእዛዝ ንብሎ ዘለና ንሱ እዩ። ስለዚ ክንምህር ከም ዝግባኣና እቲ ቃል ኣምላኽ ነጊሩና ኣሎ። ብፍላይ ኤፌሶን 5ን ቆሎሴ 3 ጥቕሲ 16 ንሓድሕድኩም ኣስተምህሩን መዓዱን ኢሉ ተዛሪቡና ኣሎ። ክብሪ ንኣምላኽ ይኹን። ኣብዚ ቃል እዚ እቲ ብመንፈስ ቅዱስ ምምላእ እና ተመሊእካ ኸዓ ምግልጋል፣ ተመሊእካ ክትግልግል ከለኻስ ዘገርም ነገር፣ እንደገና መንፈስ ቅዱስ እናተመላእካ፣ እንደገና መንፈስ ቅዱስ እናተመላእካ፣ እንደገና ሓይሊ እግዚኣብሔር እናተመላእካ፣ እናተመላእካ፣ እናተመላእካ ኢኻ ትኸይድ። ዘይተገልግል እንድሕር ኮይንካ ግን እናጎደልካ፣ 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 ድሕሪት እናተመለስካ ኢኻ ትኸይድ። እናነደድካ፣ ዮሃንስ ከም ጥዋፍ እናነደደ ይበርህ ነበረ እዩ። ዮሃንስ ከም ጥዋፍ እናነደደ ይበርህ ነበረ። እናነደድካ። ኣጵሎስ ብመንፈስ ተቓጺሉ እዚ ብዛዕባ ክርስቶስ ይዛረብ ነበረ። ዘይፈለጠ ከሎ፣ ወንጌል ከይበርሃሉ ከይተነግረ ከሎ፣ ብመንፈስ እናተቓጸለ ሲ ኣጵሎስ ይምህር ነበረ። ጵርስቅላን ኣኪላስን ከኣ ብመንፈስ ነዲዱ ብዛዕባ ጎይታ ክዛረብ ምስ ረኣይዎ ተገሪሞም ኮፍ ኣቢሎም፣ "ጎይታ እኳ መጺኡ እዩ፣ ተወሊዱ፣ ተሰቒሉ፣ ሞይቱ፣ ተቐቢሩ፣ ተንሲኡ እዩ እኮ ጎይታ" ኢሎም ኣበሲሮሞ። ከመይ ዝመሰለ መንፈስ እናተቓጸለ ኸዓ ኣገልጋሊ ናይቲ ወንጌል ከም ዝኾነ ቃል እግዚኣብሔር ኣምላኽ ይነግረና። መንፈሱ ይምጻእ ኣብ ህይወትና። መንፈሱ ይምጻእ ኣብ ህይወትና። መንፈሱ ይምጻእ ኣብ ህይወትካ። ብመንፈስ ቅዱስ ተመላእ፣ ብቓሉ ተመላእ፣ ንእግዚኣብሔር ከኣ ኣገልግል። ነቶም ኣብ ጎንኻ ዘለዉ መምህርን ኣርኣያን ክትከውንሲ ብመንፈስ ቅዱስን ብቓሉን ተመላእ። ብኡ ጥራይ እዩ ዝከኣል። ክብሪ ንእግዚኣብሔር ይኹን። እቲ ኣብ መበል 11 ዝብል ትእዛዝ ንሓድሕድኩም ተቐባበሉ ዝብል እዩ። ንሓድሕድኩም ተቐባበሉ። እዚ ዘመን እዚ ኣዝዩ ከቢድ እዩ። እዚ ምቅብባል ዝበሃል ነገር ዝረሓቐሉ፣ ሰባት ንምቅብባል ተሸጊሮም ኢና ንሪኦም ዘለና። ኣብ ዓለም፣ ኣብ ቤተ ክርስቲያን፣ ኣብ ኩሉ ሰብ ንሰብ ክቕበሎ ብጣዕሚ ይጽገም ኣሎ። ብጣዕሚ ይጽገም። ወደ መዝሙር ግና ሰብ ንምቕባል፣ ንሓድሕድና ንምቅብባል፣ no matter what፣ እቲ ሰብ እንታይ ይኹ፣ ከመይ እዩ፣ እንታይ ኮይኑ፣ ገለ ብዘየገድስ፣ ክንቅበል ከም ዘለና ቃል እግዚኣብሔር ኣምላኽ ንሰብ ክንቅበሎ ከም ዘለና፣ ልብና ብሩህ፣ ልብና ክፉት፣ ኢድና ዝርጉሕ ክኸውን እዩ ቃል እግዚኣብሔር ዝምዕደና። ሓደ ካብቲ ወደ መዝሙር ብኪዳናዊ ተወፋይነት ዝገብሮ ንሰብ ምቕባል እዩ። ከምቲ ዘለዎ ምቕባል። ኣብ ሮሜ 15 ካብ ጥቕሲ 7 ጀሚርና ከነንብብ ከለና፣ ክርስቶስ ነቲ ተስፋ ኣቦታት ከጽንዖ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ ይብለና። ዘገርም፣ ኣብቲ ቀዳማይ ክፍለ ዘመን ንሓድሕዶም ንምቅብባል ኣዝዮም ተጸጊሞም ከም ዝነበሩ፣ ኣይሁዳውን ጽርኣውን፣ ባርያን ጭዋን፣ ተባዕታይን ኣንስታይን እናተባህለ ንምቕባል ብዙሕ ኣሸጋሪ ነይሩ። እቶም ግዙራት ነቶም ዘይግዙራት ንኽቕበልዎም፣ ነቶም ኣህዛብ ወንጌል ዝኣመኑ ኣይሁዳውያን ክቕበልዎም ፍጹም ኣይደለዩን። ሓደ ግዜ የሱስ ክርስቶስ ምስታ ሳምራዊት ሰበይቲ ኣብቲ ዒላ ክዘራረብ ምስ ረኣይዎስ፣ ሰንቢዶም ምስ ሳምራዊት ሰበይቲ ምዝርራቡ ገሪምዎም። እታ ሰበይቲ ኸዓ ከምዚ ከዘራርባ ተቐቢልዋ ምስ ረኣየትሲ፣ "ንስኻ ኣይሁዳዊ፣ ኣነ ኸዓ ሳምራዊት፣ ከመይ ጌርካ ኢኻ ንዓይ ተዘራርበኒ ዘለኻ? ከመይ ኢሉ እዩ እዚ ዘዛርበኪ ዘሎ መን ምዃኑ እንተትፈልጢ?" እናበለ ይነግራ። ሕቶ ብዙሕ ነይርዋ። "ንስኹም ኣይሁዳውያን ኣብ የሩሳሌም ኢኹም፣ ንሕና ኸዓ ኣብ ከረን ገርዚም ኢና፣ ከመይ እዩ?" ምፍልላይ ኣዝዩ ከም ዝነበረ፣ ምቅብባል ከም ዘይነበረ እዩ። ክርስቶስ ምስ መጸ ግና ነቲ ኣብ ማእከል ዝነበረ ከልካሊ ቀጽሪ ከም ዘፍረሶ፣ ካብዞም ክልተስ ሓደ ክርስትያን ዝበሃል ኣይሁዳዊ ኣይብል፣ ጽርኣዊ ኣይብል፣ በዝን በዝን ዘይብል ሓንቲ ቤተ ክርስቲያን ሓደ ኣማኒ ክርስትያን ዝበሃል ነገር ከም ዝገበረ ይነግረና። ንሕና ከም ኣመንቲ ንሓድሕድና ክንቀባበል ከም ዘለና ቃል እግዚኣብሔር ኣምላኽ ይነግረና። እቲ ንሓዉ ዘይቅበል ንክርስቶስ እዩ ዘይቅበል። እቲ ንሓዉ ዘይቅበል ወይ ንሓዉ ዝንዕቕ ንክርስቶስ እዩ ዝንዕቕ። ብጣዕሚ ዘደንቕ ነገር እዩ። እቲ ቃል ኣምላኽ ክትምርምሮ ከለኻ ኣዝዩ ጥንቃቐ ከም ዘድልየካ ትርኢ፣ ትፈርሕ፣ ትፈርህ። ንዓኻ ዘይቅበልሲ ንዓይ እዩ ዘይቅበል እዩ። ንዓኻ ዝንዕቕ ከኣ ንዓይ እዩ ዝንዕቕ። ነቲ ብጻይካ ትንዕቆ ዘለኻ ንዕኡ ኣይኮንካን ትንዕቆ ዘለኻ፣ ንዓይ ኢኻ ትንዕቀኒ ዘለኻ። ነቲ ብጻይካ ዘይትቕበሎ ዘለኻ ንዕኡ ኣይኮንካን ዘይትቕበሎ ዘለኻ ኢሉ ጎይታ፣ ንዓይ ዘይተቐበልካ። ኣብ ማቴዎስ ምዕራፍ 10 ነቶም ደቂ መዛሙርቲ ክልእኮም ከሎ ጎይታናን መድሓኒናን የሱስ ክርስቶስ ከምዚ ኢልዎም ኣብ ጥቕሲ 40፣ ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበሎ። ንነቢ ብስም ነቢ ዝቕበል ዓስቢ ነቢ ይረክብ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ስለዚ ንእሽተይ እዩ ኢልና ከይንንዕቕ፣ በቲ ዘለና ከይንዕበ ከይንምካሕ፣ ኣብ መንጎ ደቂ ሰባት፣ ኣብ መንጎ ኣብ ቤት ኣምላኽ ዝነብሩ ኣሕዋትን ኣሓትን ምፍልላይ ከይንገብር፣ እንቕበሎን እንነጽጎን ዝቐርበናን ዘይንቐርቦን ዝበሃል ነገር ካብ ልብና ከነወግድ፣ እቲ ቃል ኣምላኽ ንሓድሕድኩም ተቐባበሉ ኢሉ ምዒዱና ኣሎ። ዘይንቕበሎ ሰብሲ ክህልወና ይብሉ። እናወረድና ክንሪኦ ከለና እንታይ ከም ዝገበረ ሃዋርያ ጳውሎስ ክንርኢ ኢና። ኣብ ወንጌል ዮሃንስ እውን ነዚ ቃል እዚ ደጊምዎ ኣሎ፣ ነዚ ዘንበብክዎ ኣብ ማቴዎስ። ዮሃንስ 13 ጥቕሲ 20፣ ነቲ ዝለኣኽክዎ ዝቕበል ንኣይ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ ዝቕበል ኢለ ብሓቂ ብሓቂ እብለኩም ኣለኹ ኢሉ ዮሃንስ ነቲ ቃል ክደግሞ ከሎ ንርኢ። እቶም ሰናፕቲክ ዝበሃሉ ጋስፕልስ ማቴዎስን ማርቆስን ሉቃስን ማለት እዩ። ዮሃንስ ፍልይ ዝበለ እዩ። ማቴዎስ ዘዘንተዎ፣ ማርቆስ ዘዘንተዎ፣ ሉቃስ ዘዘንተዎ ተደጋጊሙ ክንረኽቦ ንኽእል ኢና። ሰናፕቲክ ማለት ሓደ ዓይነት ብዝተፈላለየ ኣረኣእያ በቲ ናቶም ዝነገርዎ ታሪኽ፣ ናቶም ኣካውንት፣ ናቶም ጸብጻብ ዝሃብዎ እዩ ዘመልክት። ኩላቶም ነዚ ቃል እዚ ደጋጊሞሞ ኣለዉ። ኣብ ኩሎም ንረኽቦ። ኣብ ማቴዎስ ንረኽቦ፣ ኣብ ማርቆስ ንረኽቦ፣ ኣብ ሉቃስ ንረኽቦ። ብዙሕ ግዜ ዮሃንስ ኣብዞም ሰለስቲኦም ዘየለዉ ዛንታ እዩ ኣዘንትዩ ዘሎ። ኣብ ማቴዎስ ዘየዘንተዎ፣ ማርቆስ ዘየዘንተዎ፣ ሉቃስ ዘየዘንተዎ እዩ። ዮሃንስ ሸውዓተ ተኣምራት መሪጹ ፍልይ ዝበለ መልእኽቲ እዩ ኣሕሊፉ። ኣብ ዮሃንስ ዝተነግሩ ኣብ ካልኦት ወንጌላት ኣይንረኽቦምን እዩ። ገለ ገለ ንረክብ ንኸውን። ዘገርም ግና እዛ መልእኽቲ እዚኣ ግን ኣብ ኩሉ ንረኽባ፣ ኣብ ኣርባዕቲኡ ንረኽባ። ኣብ ኣርባዕቲኡ ክንረኽባ ከለና ኣዝያ ኣገዳሲት መልእኽቲ እያ። እቲ ንዓይ ዝቕበል፣ እቲ ንዓኹም ዝቕበል ንዓይ እዩ ዝቕበል። ምቕባል ኣዝዩ ኣገዳሲ እዩ። ንየሱስ ዘይተቐበልዎ ከሲሮም እዮም። የሱስ ስለ ዘይከበረ፣ የሱስ ስለ ዘይተቐበልዎስ ሕሙማት ከማን ክፍወሱ ኣይከኣሉን። የሱስ ስለ ዘይተቐበልዎ ተኣምራት ክኸውን ኣይከኣልን። የሱስ ስለ ዘይተቐበልዎ ምድሓን ኣይረኸቡን። የሱስ ስለ ዘይተቐበልዎ ጽድቂ ተቐበሉ። ዘገርም እዩ። ንሱ ደኣ የሱስ እንድዩ፣ ንሱ ደኣ ኣምላኽ እንድዩ ክንብል ንኽእል ኢና። ጎይታ ግን ክዛረብ ከሎ ንዓኹም ዝቕበል ንዓይ እዩ ዝቕበል ኢሉና ኣሎ። ነቶም ምሳና ብዒንትና ንሪኦም ዘለና፣ ምሳና ዝጎዩ ዘለዉ፣ ምሳና ዘገልግሉ ዘለዉ፣ ድኹማት ይኹኑ ብርቱዓት፣ ልብና ከፊትና ክንቅበሎም እንተዘይክኢልና፣ ንጎይታ ንቕበሎ ኢና እንተበልናስ፣ ንሓወይ፣ ንሓውኻ፣ ንሓብትኻ ዘይተቐበልካስ ንዓይ ኣይተቐበልካንን እዩ ዝብለና። ኣብ ሉቃስ ምዕራፍ 10 እውን ደጊምዎ ኣሎ። ንኣኻትኩም ዝሰምዕ ንኣይ እዩ ዝሰምዕ፣ ንኣኻትኩም ዝንዕቕ ድማ ንኣይ እዩ ዝንዕቕ ኢሉና። እቲ ንኣይ ዝንዕቕ ከኣ ነቲ ዝለኣኸኒ ኣቦይ ዝንዕቕ ኢሉና። ስለዚ ወደ መዝሙር ነቶም ምስኡ ዝጓዓዙ ዘለዉ ኣመንቲ፣ ነቶም ንኣሽቱ ይኹኑ ነቶም ልዕሊኡ ዘለዉ ዓበይቲ ይኹኑ፣ ልቡ ከፊቱ ዝቕበል ሰብ፣ ልቡ ከፊቱ ዝቕበል ሰብ እግዚኣብሔር ይባርኾ እዩ። ክንቅበል ምልክት እንገብረሉ ኣይቅበሎን እየ እንብሎ ሰብ ክህሉ፣ ምናልባት ባህርያት ሰባት በበይኑ ስለ ዝኾነ ከመይ ገይረ ክቕበሎ እሞ ክንብል ንኽእል ኢና። በቲ ልብና ክንቅበሎ ንኽእል ኢና። እቲ ባህርያቱ ግና ክንነጽጎ ንኽእል ኢና። እቲ ባህርያቱ ዘይንቕበሎ ክንከውን ንኽእል ኢና። ንሱ ግና ከም ሰብ ግና ክንቅበሎ ንኽእል ኢና። ተኽእሎ ኣሎ። ይኸውን እዩ። ስለዚ ንኣኻትኩም ዝሰምዕ ንኣይ ዝሰምዕ፣ ንኣኻትኩም ዝንዕቕ ድማ ንኣይ እዩ ዝንዕቕ። እቲ ንኣይ ዝንዕቕ ከኣ ነቲ ዝለኣኸኒ ኣቦ ይንዕቆ እዩ። ዘገርም ኣብ ገላትያ ሃዋርያ ጳውሎስ ዝተዛረቦ ኣሎ። ኣዝዩ ዝገርመኒ፣ ደጋጊመ እንተንበብክዎ ኣዝዩ ዘገርም ነገር እዩ። ሃዋርያ ጳውሎስ እንታይ ይመስል ከም ዝነበረ እንድዒ። ዘብህገካ ትርኢት ከም ዘይነበሮ እዩ እቲ ቃል ኣምላኽ። ከመይ እዩ ነይሩ እንድዒ። ሓደ ሓደ ሰባት ብዛዕባኡ እተዛረብዎ ኣሎ። ኣፍንጭኡ ኣፍንጫ ኻራ ከም ዝነበረ፣ ተሪር ኣፍንጫ ከም ዝነበሮ ይዛረቡ። ኣእጋሩ ሓደ ከምዚ ጨጋዕ ዝብልዎ ከምዚ ጎባጥ ዓይነት እግሪ ከም ዝነበሮ፣ ቁመቱ ኸኣ ሓጺር ከም ዝነበረ ሃዋርያ ጳውሎስ ይዛረብ። ብመልክዕ ርእይ ኣቢልካ ዘይትብህጎ ዓይነት እዩ ነይሩ። ኣብ ገላትያ ምዕራፍ 4 ከምኡ ተዛሪቡ ኣሎ። ኣዝዩ ገሪምኒ። ኣብ ምዕራፍ 4 ጥቕሲ 12፣ ኣሕዋተየ፣ ከምቲ ኣነ ከማኻትኩም ዝኾንኩ፣ ንስኻትኩም እውን ከማይ ክትኮኑ እልምነኩም ኣለኹ። ሓንቲ እኳ ኣይገፋዕኩምንን። ግናኸ ኣብቲ ቀዳማይ ግዜ ብምኽንያት ድኻም ስጋስ ወንጌል ከም ዝሰበኽኩልኩም ትፈልጡ ኢኹም። ከም መልኣኽ ኣምላኽ፣ ከም ክርስቶስ የሱስ ጌርኩም ተቐበልኩምኒ እምበር፣ ነቲ ኣብ ስጋይ ንፈተና ዝኾነኩም ዝነበረ እኳ ኣይነዓቕኩምን ኣይፈንፈንኩምን። ነቲ ኣብ ስጋይ ንፈተና ንኸይትቕበሉኒ ዝገብር ኣብ ስጋይ ትርእይዎ ዝነበርኩምሲ ከም ዘይትርእይዎ ኾንኩም፣ ኣይዓንቀፈኩምን። እኳ ደኣ ከም መልኣኽ ጌርኩም ተቐበልኩምኒ። ከም መልኣኽ ጥራይ ዘይኮነስ፣ ከም ንክርስቶስ የሱስ እትቕበሉ ጌርኩም ተቐበልኩምኒ። ኣባይ ኣብ ስጋይ ዝነበረ ፈተና ኣይኮነኩምን። ፈተና ክኾነኩም፣ ክትንዕቁኒ ዝግብኣኩም ኣይነዓቕኩምንን ኣይተጸየፍኩምንን። እንታይ ከም ዝነበረ ሃዋርያ ጳውሎስ ኣይፈልጥ። ኬድኩም ኣጽንዕዎ። ንምንታይ እዮም ክቕበልዎ ኣብ ስግኡ ዝኽልክሎም ዝነበረስ እንታይ ኮን ይኸውን? መልክዑ ዶ ይኸውን? ድኻሙ ዶ ይኸውን? ድኽነቱ ዶ ይኸውን? እንታይ ኮን ይኸውን? ግሪኻዊ ብምዃኑ ዶ ይኸውን? ብዓሌቱ ዶ ይኸውን? ኣብ ቆሮንቶስ እዩ፣ ንሱ ኣይሁዳዊ እዩ። ኣብ ቆሮንቶስ መጺኡ እዩ ዝዛረብ ዘሎ። ሰብ ቆሮንቶስ እዩ። በየናይ መልክዖም? ስጋ ሓሸማ ስለ ዝበልዕ ዶ ኾን ይኸውን? ስጋ በጊዕ ጥራይ ስለ ዘይበልዐ፣ በቲ ዝበልዖ፣ በቲ ካይዱ፣ በቲ ህይወቱ ዶ ይኸውን? በየናይ ኮን ይኸውን? ኣብ ስጋይሲ ፈተና ይኾነኩም ነይሩ ንኸይትቕበሉኒ። ብስጋይ ድረኣይ ነይሩ። እንታይ ኮን ይኸውን እንድዒ? ግና ንኸይቅበልዎስ ፈተና ክኾኖም ዝኽእል ከም ዝነበረ ይዛረብ ኣሎ። ግና ንስኻትኩም ንዕኡ ሰጊርኩምሲ ንዓይ ንሃዋርያ ጳውሎስ፣ እቲ ኣብ ስጋይ ዝነበረ ኩነታት ንፈተና ከይኮነኩም፣ ንኹሉ ሰጊርኩምሲ ንዓይ ከም መልኣኽ ኣምላኽ ጌርኩም ተቐበልኩምኒ። ከም መልኣኽ ኣምላኽ፣ ከም መልኣኽ ኣምላኽ ሓሊፉ ከም ንየሱስ ክርስቶስ ትቕበሉ ኮይንኩም ተቐበልኩምኒ። ዘይንቕበሎ ሰብ ዶ ኣለና ኸውን ሎሚ ምሸት? ዘይንቕበሎ ልብና ዝተዓጽወ ሓውና፣ ልብና ዝዓጸናላ ሓፍትና ኣላ ዶ ኾን ትኸውን? ንምቕባላ እተጸገምና፣ ንምቕባሉ እተጸገምና ሰብ ዶ ኾን ይህልወና ይኸውን? ቃል እግዚኣብሔር ግና ንሓድሕድኩም ተቐባበሉ ኢሉ ምዒዱና ኣሎ። ኣብ ቤት እግዚኣብሔር፣ ብፍላይ ኣብ ሰበኻዊት ማሕበር፣ ኣብ ሎካል ቸርች ክንነብር ከለና፣ ኣመንቲ ኮይንና ንክርስቶስ ክንስዕብ ብሕብረት ኮይንና እንሰግደሉ ቦታ፣ ብሕብረት ኮይንና እንሰግድ፣ ብሕብረት ኮይንና እነምልኽ፣ ብሕብረት ኮይንና ቃል ኣምላኽ እንሰምዕ፣ ብሕብረት ኮይንና እንጌራ ንቆርስ፣ ብሕብረት ኮይንና ድራር ጎይታ ንሰርዕ ሰባት ኣብ ንሓድሕድና ዘይምቅብባል ክህልወና ብፍጹም ኣይግባእን። ኣብ ቤት እግዚኣብሔር ንሓድሕድና ክንቀባበል ኣሎና። ትእዛዝ ኣምላኽ እዩ። ንሓድሕድኩም ተቐባበሉ። ሰዓብቲ ክርስቶስ እንተኾይንና፣ ተምሃሮ ናይ ክርስቶስ እንተኾይንና፣ ኣሰር ኣሰር ጎይታ ንኸይድ እንተ ደኣ ሃሊና፣ ደቀ መዛሙርቲ ጎይታ እንተኾይንና፣ እቲ ትእዛዝ ጎይታ ንሓድሕድኩም ተቐባበሉ ይብለና ኣሎ። ንሓድሕድና ክንቀባበል፣ ልብና ከይንዓጹ ክንጥንቀቕ ቃል እግዚኣብሔር ይነግረና። እቲ ዘገርም፣ ብዛዕባ እዞም ሰብ ገላትያ ክርኢ ከለኹ፣ ከም መልኣኽ ኣምላኽ ገይሮም ጥራይ ምቕባል ዘይኮነ፣ ከም የሱስ ክርስቶስ ምቕባል ጥራይ ገይሮም ዘይኮነሲ፣ ኣብ ጥቕሲ 15 ዝከኣል እንተ ዝኸውንሲ፣ ኣዒንትኹም ኣውጺእኩም እኳ ምሃብኩምኒ ነይርኩም። ክሳዕ ክንድዚ ኣዒንትኹም ተድልየኒ ነይራ እንተ ትኸውንሲ፣ ኣዒንትኹም ኣውጺእኩም ንዓይ ክትህቡኒ እኳ ክሳዕ ክንድዚ ተቐቢልኩምኒ፣ ክሳዕ ክንድዚ ድልዋት ኢኹም ነይርኩም። ኣዒንትኹም ኣውጺእኩም እኳ ምሃብኩምኒ ነይርኩም ኢለ እምስክረልኩም ኣለኹ። እምበኣርሲ፣ ሕጂ ደኣ ኣበይ ኣሎ እቲ ብጽእናኹም ኢሉ ካብ እምነት ናብ ሕጊ ከመይ ኢሎም ከም ዝኸዱ ይዛረብ። ዝደልየ ዘለኹ ነጥቢ ግና ከመይ ከም ተቐበልዎ ሰብ ገላትያ ንጳውሎስ ኣብዚ ይነግረና ኣሎ። ዓንተወይ ዘንበብናዮ ኣብ ሮሜ ምዕራፍ 15 ኸኣ ክርስቶስ እቲ ተስፋ ኣቦታት ኬጽንዕ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ ምስ በለ፣ ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም እዩ ዝብል። ከመይ እዩ ተቐቢሉና ክርስቶስ? ከመይ እዩ ጎይታ ተቐቢሉካ? ብዛዕባ ናትካ ኢንፈርሚቲ፣ ብዛዕባ ናትካ ሓጢኣት፣ ብዛዕባ ናትካ ድኻም፣ ብዛዕባ ናትካ ኩነታት፣ ብዛዕባ ናትካ ደረጃ ትምህርትኻ፣ ብዛዕባ ናትካ ሃብቲ፣ ብዛዕባኻሲ ተሓተቶ ነገር እንታይ ሓቲቱካ ጎይታ ክቕበለካ ከሎ? ብኸመይ እዩ ጎይታ ተቐቢሉካ? ክቕበለካስ ዘኽእሎ ነገር እዚ ኣለካ እሞ ፈትየካ ኢሉ ክቕበለካስ ነይሩካ ድዩ ገለ ነገር? ኣነስ ዝተቐበለኒ ጎይታስ ከምዚ ዓይነት ሰብ ስለ ዝኾንኩ ኢልካ ትምክሓሉ ነገር ኣለካ ድዩ? የብልካን። ከምታ ዘለኻያ እዩ ጎይታ ተቐቢሉካ። ምስ ሓጢኣትካ ተቐቢሉካ፣ ምስ ድኻምካ ተቐቢሉካ። ዘይእዙዝ ከለኻ፣ ዘይኣማኒ ከለኻ፣ ደድሕሪ ካልእ እናኸድካ ከለኻ፣ ኣብ ሓጢኣት እናተገላበጥካ ከለኻ፣ ሓጢኣት እናገበርካ ከለኻ፣ መጺኡ ምስ መጻእካ ኸኣ ተቐቢሉካ። ነቲ ጥፉእ ወዲ ዝተቐበለ ኣቦኡሲ ብዙሕ ዝዛረቦ ምሃለዎ። ንብረተይ ኣጥፊእካዮ፣ ሽመይ ኣጥፊእካዮ፣ ቤትካ ሓዲግካ ኸይድካ፣ ገንዘበይ በቲንካዮ፣ ብቕለትን ብዕብዳንን ህይወትካ ኣሕሊፍካዮ፣ ወደይ ኣይኮንካን ክብሎ ይኽእል ነይሩ። ብኹሉ ክወቕሶ ይኽእል ነይሩ። ክመጽእ ከሎ ምስ ረኣዮ ግና ብናፍቖትን ብፍቕርን እዩ ተቐቢልዎ። ኢዱ ዘርጊሑ እዩ ኢምብሬስ ገይርዎ፣ ኣእትይዎ። ብምምጽኡ ተሓጒሱ ተቐቢልዎ። ብምሉእ፣ ምሉእ ብምሉእ ብዘይ ጉድለት ተቐቢልዎ። ብልቡ ተቐቢልዎ። ኣቦኡ ንዓእቶ ጎይታ ከምኡ እዩ ተቐቢልና። ጉድለትና ኣይጸብጸበን፣ ድኻምና ኣይጸብጸበን፣ ውድቀትና ኣይጸብጸበን፣ ውርደትና ኣይጸብጸበን። ከምቲ ዘለናዮ ምስ መጻእናሲ ተቐቢልና። ስለዚ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ ይብለና ኣሎ እቲ ቃል ኣምላኽ። ንሓድሕድና ክንቀባበል ትእዛዝ እግዚኣብሔር እዩ። ወደ መዝሙር ብኺዳናዊ ተወፋይነት ተወፍዩ ደድሕሪ ጎይታ ክስዕብ ከሎ፣ ነቶም ምስኡ ዝመላለሱ ኣሕዋቱ ዝቕበል ልቢ ኣለዎ። ዝቕበል ልቢ እናማዕበለ እዩ ዝኸይድ። ወደ መዝሙር ተማሃራይ እዩ። ካብ ክርስቶስ እናተማሃረ እዩ ዝኸይድ። እናዓበየ እዩ ዝኸይድ። እናዓበየ፣ እናወሰኸ፣ ናብ ክርስቶስ ምምሳል እናተለወጠ፣ ናብ ብጽሕና ክርስቶስ እናተለወጠ፣ ካብ ሓደ ደረጃ ክብሪ ናብ ካልእ ደረጃ ክብሪ እናተለወጠ፣ እናዓበየ፣ ብመንፈስ ቅዱስ እናዓበየ፣ ብጥበብ እናዓበየ፣ ብፍልጠት ቃል ኣምላኽ እናዓበየ፣ ብፍቕሪ እናዓበየ፣ እናዓበየ እዩ ዝኸይድ። ስለዚ እናዓበና ንኣሕዋትና ኸኣ እንቀባበል፣ ንቕበል ክንከውን። ዘይምቕባል ናይ ዘይምዕባይ ምልክት እዩ። ቆልዓ ምዃን እዩ። ኢማቹሪቲ እዩ። ማቹር ኣይኮንካን፣ ኣይትዓብን ኣለኻ ማለት። ቆልዑ እንተሪእናዮም ምስ ተራኸቡ ከመይ ከም ዝመናጨጩ፣ ከም ዝበኣሱ ንርኣዮም። እቶም ቆልዑ በቃ ብሓንሳእ ጸኒሖም በቃ ኣይቀባበሉን እዮም። ናይ ቆልዓ ባህሪ እዩ ምባእስ፣ ናይ ቆልዓ ባህሪ እዩ ምንጻግ ሰብ። ብክርስቶስ ምስ ኣመንና እናዓበና ክንከይድ ከለና ግና ሰባት እናተቐበልና፣ ዶባትና እናሰፍሐ፣ ልብና እናሰፍሐ፣ ንሰባት ኢንክሉድ እናገበርናዮም፣ እናእተናዮም፣ እናወሰኽና፣ እናወሰኽና፣ ኣብቲ ሰርክል ናህናሲ ሰባት እናበዝሑ፣ እናበዝሑ፣ ንቕበሎም ሰባት፣ በብዓይነቶም ዝኾኑ ሰባት፣ እቲ ውሽጢ እናኣተዉ፣ እናኣተዉ ንቕበሎም ሰባት ከኣ ትቕበሎም ከም ዘለኻ ይፍለጦም። ይፍለጦም። ዘይትቕበል ከም ዘለኻ ከኣ ትፍለጥ ኢኻ ማለት። ኣይቅበልን እዩ ሰብ ትብል። ሓደ ግዜ ሲ ኣብ ዳላስ ከለና ኣብ ገዛና ባይብል ስታዲ ነይሩ። ሕጂ ሰብ ይኣቱ ይወፅእ፣ ይኣቱ ይወፅእ። ኣብታ ጎረቤትና ኸዓ ኣሕዋት ነይሮም ማለት። እሶም ጓል ሓደ ሰብ ክመፅእ ኣይደልን እዮም። ሕጂ ሰብ ተጋጊኻ እናኻሕኩሑ ሸጊርዎም። ኣብታ ኣፍ ደገ ፅሒፎም በላ፣ "ኣብታ ፊት ዘላ እያ እታ ገዛ" ኢሎም ፅሒፎም። "ኣብታ ፊት ዘላ ኣይትረብሹና፣ ኺዱ ኣብቲ ኣይንቕበለኩምን ኢና፣ ንስኹም ኣብቲ ኺዱ፣ ንሕና ኣብዛ ቦታ።" ደሓር ርኢ ምስ ኣበልኳ ገሪምኒ፣ በቃ እንታይ እሞ ክብል። ርኢ ምስ ኣበልኳስ፣ ዋ፣ እንታይ እዮም ፅሒፎም? ዋ፣ እቶም ሰባት ኳሕኳሕ ክፍት ኣቢልካ ስዒምካ መፂኻ፣ "እግዚኣብሔር ይባርካ፣ ባይብል ስታዲ ኣብዚኣ እንድያ ዘላ" ኢልካ ምግባር ይከኣል እዩ። እቲ ምኽንያት እንታይ ከም ዝኾነ ይፈልጥ። ግን ዘይምቕባል ብዙሕ ነገራት ይርአ። ዘገርም፣ ኣብ ዓለም ከምኡ እንተኾነ ደሓን፣ ኣብ ካልእ፣ ኣብ ትምህርቲ ምስ ከድና፣ ኣብ ስራሕ ምስ ከድና፣ ኣብ ገለ ምስ ከድና፣ ብዙሕ ነገራት ክኸውን ክንርኢ ንኽእል ኢና። ኣብ ቤት እግዚኣብሔር ከምኡ ክንርኢ ግን ንቡር ኣይኮነን። ኣብ መንጎቶም ብጎይታ ዝኾኑ ኣሕዋት ምቅብባል ክጠፍእ ከሎ ግን ዘገርም እዩ። ከምኡ ክኸውን ኣይግብኦን። ዘይንቕበሎ ሰብ ዘይብልና ክሳዕ እንኸውን እናዓበና ክንከይድ እዩ ቃል እግዚኣብሔር ዝምዕደና። ምስኡ ለጊቡ ዝኸይድ መበል 12፣ "ንሓድሕድኩም ግሽነት ተቐባበሉ" እዩ ዝብል። ካብታ ቅድም ክብላ ዝጸናሕኩ ምቕባልን እዛ ብግሽነት ምቕባልን ፍልይ ዝበላ ምዃነን ከነስተውዕለለን ይደሊ። ጋሻ ኣብ ቤትካ ምቕባል፣ ምቕባል ጋሻ ዝብል። እቲ ሓደ ከም ሰብ፣ ከም ሰብ ውሲ ምቕባል፣ ሰብ ከምቲ ሰብ ኮይንዎ ዘሎ፣ እዚ ንትን ከይበልካስ ልብኻ ከፊትካ ምቕባል። ኣብዚ ሓደ ዝእዝዘና ኸዓ ንሓድሕድኩም ግሽነት ተቐባበሉ፣ ንጋሻ ተቐበልቲ ክንከውን ቃል እግዚኣብሔር ኣምላኽ ይነግረና። ገዛና ከይረስሕ፣ ገዛና ከምዚ ከይከውን፣ እዚ ኸዓ ከይኮነና ኢልና መስዋእቲ ከይንገብር ኢልና ጋሻ ቤትና ዘይኣትዎ ዕጹው ክኸውን ጽቡቕ ኣይኮነን። ክርስትያን ቤቱ ጋሻ ዝቕበለሉ ቤት ክኸውን እዩ ዝግባእ። ምኽንያቱ ቃል ኣምላኽ ከምኡ ስለ ዝብለና። ቀዳማይ ጴጥሮስ ምዕራፍ 4 ጥቕሲ 9 እንተርኢና፣ "ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ" ይብለና። እዚ ንሓድሕድና ብግሽነት ክንቀባበል ከም ዘለና ይነግረና። ኣብ ሮሜ ምዕራፍ 12 ጥቕሲ 13 ኸዓ፣ "ብዘድልዮም ንቅዱሳን ኣማቐሉ፣ ንምቕባል ጋሻ ተቐዳደሙ።" ጋሻ ክመጽእ ከሎስ ኣብ ቤተይ እዩ ዝኣቱ። ኖ፣ ኖ፣ ኣብ ቤተይሲ ቦትኡ ከሎ ጋሻ ምቕባል ግን ፕራይቬሲ ኣይኮነን። ጋሻ ምቕባል ትእዛዝ ኣምላኽ እዩ። ጋሻ ዝቕበሉ ሰባት ክንከውን እዩ ዝግብኣና። ምስቲ ምቕባል ጋሻ ዝመጽእ በረኸት ኣሎ። ምስቲ ምቕባል ጋሻ ጎይታ ከምኡ ኢሉ ኣሎ፣ "ንዓኻትኩም ዝቕበል ከም ጋሻ፣ ንጋሻ ክትቅበል ከለኻስ ክርስቶስ ከም ትቕበል እዩ። ኣምላኽ ከም ትቕበሎ እዩ።" ኣብርሃምሲ ከምኡ ኮይኑሉ ኣሎ። ሓደ ግዜ ጋሻ ርእዩ ኣጋይሽ ክቕበል ኢሉስ፣ "ንዑ ቤተይ እተው" እንተበሎስ ንስላሴ፣ ንእግዚኣብሔር ተቐቢልዎ ኣብ ቤቱ። ጎይታናን መድሓኒናን የሱስ ክርስቶስ ተቐቢልዎ። ክልተ መላእኽትን የሱስ ክርስቶስን ተቐቢሉ። እታ ምቕባል ጋሻ ዘምጽኣትሉ ተኣምራት ከኣ ፍሉይ። በዛ ዓመት እዚኣ ወዲ ክትወልድ ኢኻ። ሳራ ወዲ ክትወልድ እያ ዝብል ብስራት ትሰምዓሉ ብግርህነቱ ተቐባል ጋሻ ስለ ዝኾነ ክቕበል ጋሻ ምስ ወጸ እዩ። ኣብ ዕብራውያን ምዕራፍ 13 ነዚ ኣመልኪቱ ናይ ዕብራውያን ጸሓፊ ከምዚ ኢሉ ተዛሪቡ ኣሎ። "ፍቕሪ ኣሕዋት ትጽናዕ፣ ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ፣ ምቕባል ጋሻ ኣይትረስዑ ይብል። ክርስትያን ብምቕባል ጋሻ ፍሉጥ ክኸውን እዩ ዝግባእ። ገዝኡ ዕጹው ክኸውን ኣይግባእ። ማዕጾና ክፉት፣ ልብና ክፉት፣ መሶብና ክፉት ክኸውን፣ ፍሪጅና ክፉት ክኸውን ይግባእ። ኣብ ዓድና መሶብ እዩ፣ ኣብዚ ዓዲ ኸኣ ፍሪጅ እዩ ማለት እዩ። ስለዚ ብኹሉ ንጋሻ ንምቕባልሲ እሙናት ኮይንና ክንገብር ይግባኣና። ብፍላይ ኣገልገልቲ ኣምላኽ ዝኾኑ ኸኣ ካብቲ ሓደ ረቋሒ ኣገልጋሊ ክሽየም ከሎ፣ ኣነ ፓስተር ክኸውን እየ፣ ኣነ መምህር ክኸውን እየ፣ ኣነ ወንጌላዊ ክኸውን እየ፣ ኣነ ሃዋርያ ክኸውን እየ፣ ኣነ ነቢ ክኸውን እየ ክብል ከሎ፣ ሓደ ካብቲ ኳሊፊኬሽን ጋሻ ዶ ትቕበል ኢኻ እዩ። ጋሻ ዘይቅበል ፓስተር ክኸውን ኣይክእልን እዩ። According to the Bible፣ መጽሓፍ ቅዱስ ከም ዝብሎ ማለት ወንጌላዊ ክኸውን ኣይክእልን እዩ። ነቢ ክኸውን፣ ነቢ ሕጂ ይቕበሉ ድዮም? እንድዒ ኣብቲ ገዝኦም ጋሻ ገንዘብ ሒዝካሎም ክትመጽእ እንተዘይኮይኑ፣ በዚ ሕጂ ንሪኦ ዘለና ኣብ ገዝኦም ዘእትዉኻ ኣይመስልን። ሃዋርያ ኣብቲ ቃል ኣምላኽ ክንሪኦ ከለና ኣብ ቀዳማይ ጢሞቴዎስ ሳልሳይ ምዕራፍ ጥቕሲ 2፣ እምበኣርሲ እቲ ኤጲስቆጶስ፣ እቲ ፓስተር፣ እቲ ጓሳ፣ እቲ ኣገልጋሊ፣ እቲ ጽውዕ፣ መንቅብ ዘይብሉ፣ ሰብኣይ ሓንቲ ሰበይቲ፣ ጥንቁቕ፣ ቀጻዕ ነፍሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ብቑዕ ክኸውን ይግብኦ። ተቐባል ጋሻ። ዘገርም ነገር፣ ኣብቲ ናይ መወዳእታ ናይ ጻዕዳ ዝፋን ፍርዲ፣ ጎይታናን መድሓኒናን የሱስ ክርስቶስ ኣብቲ ናይ መወዳእታ ፍርዲ ክፈርድ ከሎ፣ ሓደ ካብቲ ዝበሎ ብዛዕባ ጋሻ ምቕባል ተዛሪቡ ኣሎ። እቲ ቃል ከንብቦ እየ እሞ ብኣ ክውድእ። ወንጌል ማቴዎስ ምዕራፍ 25 ካብ 34 እስካዕ 45 ጎይታ የሱስ ብምስላ እቲ ናይ መወዳእታ ፍርዲ ተዛርቦ ኣሎ። ሽዑ እቲ ንጉስ ነቶም ሰባት፣ ከምቲ ጓሳ ንጤልን በጊዕን ዝፈሊ፣ ክፈላልዮም፣ ንገሊኦም ብየማኑ፣ ንገሊኦም ከኣ ብጸጋሙ ክገብሮም። ሽዑ ነቶም ብየማኑ ዘለዉ ይብሎም፣ ከምዚ ኢልና፣ ኣቱም ናይ ኣቦይ ብሩኻት፣ ንዑ፣ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኩምኒ፣ ጸሚኤ ኣስተኹምኒ፣ ገይሸ ተቐበልኩምኒ፣ ዓሪቐ ኸደንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ። ሽዑ እቶም ጻድቃን ይመልሱሉ፣ ጎይታይ፣ መኣዝ ጠሚኻ ርኢናካ እሞ ኣብላዕናካ፣ ወይ ጸሚእካስ ኣስቴናካ? መኣዝከ ጋሻ ኮይንካ ርኢናካ እሞ ተቐበልናካ፣ ወይ ዓሪቕካስ ከደንናካ? መኣዝከ ሓሚምካ ርኢናካ ወይ ተኣሲርካ በጻሕናካ? ይብሉ። እቲ ንጉስ ከኣ፣ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንኣይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ድሕርዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት፣ ካባይ ርሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኩምንን፣ ጸሚኤ ኣየስተኹምንን፣ ገይሸ ኣይተቐበልኩምንን፣ ዓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኩምንን። ንሳቶም፣ ጎይታይ፣ መኣዝ ጠሚኻ ርኢናካ፣ ወይስ ጸሚእካ፣ ወይስ ጌሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ? ኢሎም ይመልሱሉ። ሽዑ ንሱ፣ እቲ ካብዞም ንኣሽቱ ንሓደ ዘይገበርኩምሉ፣ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ወደ መዝሙር ትእዛዝ ኣምላኽ ዘኽብር እዩ። ስለዚ ምቕባል ጋሻ ኣብቲ ጸብጻብ ሂብዎ ኣሎ። ምቕባል ስደተኛ፣ ምቕባል ዝመጸካ ጋሻ፣ ብፍላይ ንሕና ኣብ ስደት ስለ ዘለና ጋሻ ይመጽእ፣ ጋሻ ይመጽእ። ኩሉ ግዜ ጋሻ ኣሎ። ከመይ ኢና ጋሻ ንቕበል ዲና? ቤትና ንጋሻ ክፉት፣ ልብና ንጋሻ ንምቕባል ድልው። ጋሻ ንምቕባል ተቐዳደሙ ኢሉ ኣሎ። ንሓድሕድኩም ከም ኣጋይሽ ተቐባበሉ ኢሉና ኣሎ። ጋሻ ክንቅበል ይግባኣና እዩ። ዘገርም ከኣ ኣብ ንሓድሕድና እውን ከይተረፈ ኣብ ጸጽባሕ ክንራኸብ ከለናስ ከምዚ ተራኺቦም ዘይነበሩ ብዙሕ ተጣፊኦም ዝነበሩ ኮይንና ንሓድሕድና ክንቀባበል ድማ ይነግረና። ኣብታ ሓንቲ ሰንበት ተራኺብናስ ኣብታ ካልኣይቲ ሰንበት ክንራኸብ ከለናስ ናፊቕናዮ ከም ጋሻ ከምዚ ቅድሚ ሕጂ ጠፊእና ንነዊሕ ግዜ ከይረኣናዮ ዝጸናሕና ልብና ተኸፊቱ ብሓጎስ ንሓውናን ንሓብትናን ክንቅበል ከም ዝግብኣና ኸኣ እቲ ቃል ኣምላኽ ይምዕደና። ስለዚ ንሓድሕድኩም ዝብሉ ትእዛዛት ንሕና ኣብ ሓድሽ ኪዳን ከም ደቂ መዛሙርቲ ክንገብሮ ተዋሂቦምና ዘለዉ ትእዛዛት እዮም። ስለዚ ኣማኒ ከም ወደ መዝሙር፣ ከም ሰዓቢ ጎይታ፣ ንሓድሕዱ ዘስተምህር፣ ንሓድሕዱ ኸኣ ዝቀባበል፣ ጋሻ ኸኣ ዝቕበል ክኸውን ከም ዘለዎ ቃል ኣምላኽ ምዒዱና ኣሎ። ኣብዚ ደው ከነብል ኢና፣ ሰዓትና ስለ ዝኣኸለ፣ ኣብቲ ዝመጽእ ንሓድሕድኩም ተኸባበሩ ዝብል በብሓደ ቀስ ኢልና ክንሪኦ ኢና። እግዚኣብሔር ይባርኽኩም። መስመር ትከታተሉ፣ እግዚኣብሔር ይባርኽኩም። ኣብ ውሽጢ ኣብ ቤተ ክርስቲያን ዘለኹም እግዚኣብሔር ኣብዚሑ ይባርኽኩም። ሓጺር ጸሎት ጸሊና ክንውድእ ኢና። ክብሪ ንኣምላኽ። እግዚኣብሔር ኣምላኽና፣ ኣዚና ነመስግነካን ነኽብረካን ኣሎና፣ ብቓልካ ስለ ዝተዛረብካና። ጎይታ፣ ርእስና እናጠበርና ሰማዕቲ ጥራይ ከይንኸውን፣ ነቲ ዝኣዘዝካና ትእዛዛት ንቓልካ ተቐቢልናስ ክንነብረሉ ክንህቅን፣ ክንነብረሉ ክንጽዕት፣ እግዚኣብሔር ሓይሊ ክትበና፣ ጸጋ ክትበና፣ ወእግዚኣብሔር ሓሳብና ወጎይታ ብዛዕባ እዚ ምሉእ ክኸውን ብኡ ክንሓስብ ክትረድኣና ብስም ኢየሱስ ክርስቶስ ንጸሊ። ወእግዚኣብሔር ኣምላኽና ብመንፈስ ቅዱስ ክንምላእ ንደሊ ኣለና። ብስጋ ኣይኮነን፣ ብክእለት ኣይኮነን፣ ብሓይሊ ኣይኮነን፣ እግዚኣብሔር ብመንፈስካ እዩ። ንሰብ ክገብር እተኽእሎስ ንስኻ ኢኻ፣ መንፈስካ እዩ ዘኽእል እሞ፣ ጎይታ መንፈስካ ምልኣና። ንነፍሲ ወከፍና መንፈስ ቅዱስ ምልኣና፣ ዘኽእል መንፈስ፣ ዘኽእል ጸጋ፣ ጸጋ ኣብ ልዕሊ ጸጋ ኣብ ህይወትና ክፈስስ፣ ነቲ ቃልካ ክንነብረሉ ክንክእል ዘኽእለና ጸጋ ሃበና ጎይታ። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም፣ ሰላሙ ድማ ይሃብኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። እግዚኣብሔር ብበረኸቱ ዕልቕልቕ የብልኩም። ንቓሉ ክትነብሩሉ ኸኣ ጸጋ ኣብ ልዕሊ ጸጋ ይሃብኩም። ብስም ኣቦን ወድን መንፈስ ቅዱስን ዝበረኸት ዝባረኽኩኹም።